ፈነወ ኤሪ ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና፣ ከመይ ተምስዩ? ሰዓትና ኣኺሉ ንሎሚ ሰኑይ 29 ሰነ ሰዓት 9 ምሸት ዝተዳለወ ዜናዊ መሰናድኦ ንፍልም ኣለና። ንምክትታልኩም ብኽብሪ ዝዕድም ሻም ተወልደ፣ ብቐንዲ ነጥብታቱ ድማ ንፍልም። ኣብ ዞባ ደቡብ ሎም ዓመት ልዕሊ 160,000 ሄክታር ንምዝራእ መደብ ኣሎ። 60 ኪሎ ሜተር መስመር መጓዓዝያ ከረን ኣፍዓበት ብደገፍ ማሽነሪ ይጽገን ኣሎ። ኣብ ንኡስ ዞባ ደቀምሓረ ንስድራ ስውኣትን ጽጉማትን ሓገዝ ይቕጽል ኣሎ። ቻይና ኣብ ልዕሊ ኣሜሪካውያን ገያሾ ናይ ቪዛ እገዳ ክትገብር ምዃና ሓቢራ። ብሪጣንያን ኤውሮጳዊ ሕብረትን ንግዳዊ ስምምዕ ንምኽታም ዘኽእሎም ዝርርብ ጀሚሮም። ኣብ ባንግላዴሽ ብዘጋጠመ ሓደጋ ምጥሓል ጃልባ ብውሕዱ 30 ሰባት ሞቱ። ኣብ ዞባ ደቡብ ኣብ ወቕቲ ክራማት ልዕሊ 160,000 ሄክታር ንምዝራእ መደብ ከም ዘሎ ክፍሊ ሕርሻን መሬትን ናይቲ ዞባ ገሊጹ። ወኪል ኤሪና ፊልሞን ትካቦ ንዘዳለዎ ጸብጻብ ዳንኤል ገብሩ ከቕርቦ እዩ። ኣብ ዞባ ደቡብ ኣብ ክራማት ሎብ ዘበን ልዕሊ 160,000 ሄክታር መሬት ንምዝራእ መደብ ከም ዘሎ ዋና ዳይሬክተር ክፍሊ ሕርሻን መሬትን ኣቶ የማነ ኣባይ ሓቢሩ። ምስ ኤሪና ኣብ ዝገበሮ ቃለ መሕትት ኣቶ የማነ፣ 79 ሚእታዊት ኣእካል፣ 18 ሚእታዊት ጥረታት፣ 3 ሚእታዊት ድማ ናይ ቅብኣት ኣዝርእቲ ከም ዝዝራእ ብምብራህ፣ ድሮ ኣብ ዝሓለፈ ወርሒ ኣብ 16,000 ሄክታር ናይ ኣዝመራ ኣዝርእቲ ከም ዝተዘርአ ገሊጹ። ኣብ ምድኳዕ እዮም ኣሕሊፎም ሙሉእ ሓጋይ። ምኽንያቱ ሓደ ሓረስታይ ኣብ ሓጋይ ከይሰርሐ ብዙሕ ኣብ ግዜ ክረምቲ ውፅኢታዊ ዝኾነ ስራሕ ክሰርሕ ስለ ዘይክእል፣ ብወገንና እውን፣ ብወገን መንግስቲ እውን እንተኾነ፣ ምሩፅ ዘርኢ ዝምልከት፣ ንድኩዕ ዝምልከት፣ ንፀረ ባልዕ ዝምልከት እውን ኣብ ግዜ ሓጋይ ንክረምቲ ዘድሊ ምድላዋት ኢና ክንገብር ፀኒሕና። ኣብ ዞባ ደቡብ እቲ ሓፈሻዊ ክሕረስ ዝኽእል ቦታ ስፍሓቱ ኣስታት ክሳብ 167,775 ሄክታር እዩ ዝኸውን። ካብዚ ስፍሓት እዚ ኣብዚ ዓመት እዚ ኣስታት 160,000 ሄክታር ክንሰርሕ እዩ፣ ክንሓርስ ኢና ከም መደብ ሒዝናዮ ዘለና። እዚ ስፍሓት እዚ ብዓይነት ዘራእቲ እንተ ደኣ ክንሪኦ ኮንና፣ 79 ሚእታዊት እዚ ብሱል እኽሊ ዝበሃል እዩ። 18 ሚእታዊት ጥረታት፣ 3 ሚእታዊት ድማ ናይ ቅብኣ ዘራእቲ ኢና ከም መደብ ሒዝናዮ ዘለና። ናይ ኣዝመራ ዘራእቲ ክሳብ 16,000 ሄክታር ተዘሪኡ ኣሎ። እዚ ድማ መሸላ፣ ዕፉን፣ ዳጉሻ ዘጠቓለለ እዩ። ከምኡ እውን ናይ ሓጋይ ጣፍ ኣለዎ። ሓረስቶት ብእዋኑ ግራውቶም መታን ከዳልዉ፣ ምምሕዳር ዞባ ምስ ኮርፖሬሽን ጥሪትን ዘራእትን ተወሃሂዱ ብዘካይዶ ጻዕሪ፣ ልዕሊ 80 ትራክተራት ብምውፋር፣ ብርትዓዊ ዋጋ ኣገልግሎት ማሕረስ ከም ዝረኽቡ ከም እተገብረ ዝሓበረ ኣቶ የማነ፣ ዝዓበየ ክፋል ናይቲ ክሕረስ ዝተወጠነ መሬት ከም እተሓርሰ ኣፍሊጡ። ክሳብ 80 ዝኾና ትራክተራት ኣብ ዞባ ደቡብ ለብዘበን ኣድማዒ ዝኾነ ስራሕ፣ ካብ ነቕሊ ጀሚርካ ክሳብ ዘርኢ ይሰርሓ ኣለዋ። ናይ ብሓቂ ኣድማዒ ስራሕ እየን ዝሰርሓ ዘለዋ ኣብ ኩለን፣ ዳርጋ ኣብ ኩሉ ንኡሳን ዞባታት። እቲ ረብሓ ናይዚ እውን ብዋጋ ክትሪኦ ከለኻ እውን ኣዝዩ ርትዓዊ እዩ። ንሰዓት 350 እዩ። እዚ ምስ መንፅር ናይተን ናይ ውልቂ ትራክተራት ክትሪኦ ከለኻ ኣዝዩ ኣዝዩ ሕሱር እዩ። ምኽንያቱ ናይ ውልቂ ክሳብ 600፣ 650 ስለ ዝበፅሕ። ብዘይካዚ እቶታውነት ንምዕባይ 1,332 ኩንታል ምሩፅ ዘርኢ ስርናይን ኣስታት 8,000 ኩንታል ዘበናዊ ድኹዕን ንሓረስቶት ከም እተዓደለ፣ ኣብ ክራማት ከጋጥሙ ንዝኽእሉ ባልዓት ብሓፈሻ፣ ኣንበጣ ድማ ብፍላይ ንምክልኻል እውን ኣብ ነፍሲ ወከፍ ንኡስ ዞባ እኹል ቅድመ ምድላዋት ተገይሩ ከም ዘሎ ኣብሪሁ። ኣብዚ ዓመት እዚ ሕጂ ክሳብ 1,332 ኩንታል ምሩፅ ዘርኢ ስርናይ ናብ ሓረስቶት ተዓዲሉ ኣሎ። እዚ ሕጂ እቲ 200 ኩንታል ብጥሙር ዝሕረስ ኮይኑ ንምብዛሕ እዩ። ሕጂ እዚኦም ኣባዚሖም ንዓመታ ኣብ ግዜ ቀውዒ ሚኒስትሪ ሕርሻ ገዝኦ ማለት እዩ፣ 25 ፐርሰንት ካብቲ ህሉ ዋጋ ወሲኹ። እቲ ካልእ 1,132 ግን ንመግቢ ዘድሊ ተዓዲሉ ኣሎ። እዚኣቶም ሕጂ ንዕኦምን ናብ ዕዳጋ ዘውርድዎ እዮም። ጎኒ ጎኒ ምስዚ ምሩፅ ዘርኢ ናይ ስርናይ ናይ ድኹዒ እውን ክሳብ 8,772 ኩንታል ዩርያን ዳፕን ናብ ሓረስቶት ተዓዲሉ ኣሎ። ከምኡውን ፀረ ፃህያይ ድዩ ፀረ መድሃኒት ባልዓት እውን ተመሳሳሊ ኣብ ንኡሳን ዞባታት ተዘርጊሖም ኣለዉ። ወራር ናይ ኣንበጣ እውን ብዝተፈላለየ ማስ ሜድያ ኣብዚ ንጎረባብቲ ሃገርና ካብ የመን ጀሚርካ ሶማል፣ ኢትዮጵያ፣ ኬንያ ብብዝሒ ተፈልፊሉ ኣሎ እዚ ኣንበጣ እዚ። ወል ንሰሜን ገጹ ክሳብ ኤርትራ ክበጽሕ እውን እቲ ጥርጣሬታት ኣሎ ክመጽእ ይኽእል እዩ። ስለዚ ንሕና ብወገንና ዘድሊ ምድላዋት ጌርና ኣለና። ኣቶ የማነ ኣስዒቡ፣ ሓረስቶት ምቅይያር ኣዝርእቲ ከዘውትሩ ሞያዊ ምኽሪ ይወሃብን ክትትል ይግበርን ከም ዘሎ ብምጥቃስ፣ ንጥፈታት ምዕቃብ ማይን ሓመድን እውን በብኸባቢኡ ይድፈኣሉ ከም ዘሎ ሓቢሩ። ኣብ መወዳእታ፣ ሓረስቶት ግራውቶም ደኲዖም ምድላዋቶም ከጻፍፉ፣ ኣብ ግራውቶም ድማ ቀጻሊ ኮለላታት እናገበሩ ኩነታት ዘራእቶም ክከታተሉ ኣተሓሳሲቡ። ኣብ ንኡስ ዞባ ጊንዳዕ ምምሕዳራት ከባቢ ሑጺት፣ ፋኪንዳን ዓዲ ሹማን ዝተሃንጻ ንኣሽቱ ዲጋታት ትሕተ ባይታዊ ማይ ብምህብታም ጸገም ዝስተ ማይ ሰብን ጥሪትን ኣብ ምፍታሕ ዓቢ ኣበርክቶ ከም ዝገብራ ኤሪና ዝተወከሰቶም ነበርትን ኣመሓደርቲ ከባብን ገሊጾም። ኣመሓዳሪ ምምሕዳር ከባቢ ሑጺት ኣቶ ዑስማን ዑመር፣ እታ ኣብ ከባቢኦም ዝተሃንጸት ንእሽቶ ዲጋ ካብኦም ሓሊፋ ኣብ ከባቢኦም ንዝርከባ ዓድታት ኣገልግሎት ከም እትህብ ብምጥቃስ፣ ካብ ድበት ንምክልኻል ኣብ ማይ ኩዖታታ ከትርታት ይስርሑ ከም ዘለዉ ሓቢሩ። ኣመሓዳሪ ምምሕዳር ከባቢ ዓዲ ሹማ ኣቶ ኣድም እድሪስ ብግድኡ፣ ቅድሚ ሕጂ ጥሪቶም ማይ ንኽሰትያ ርሑቕ ክጓዓዛ ይግደዳ ምንባረን፣ ዲጋ ካብ እትስርሓሎም ግን እቲ ጸገም ከም እተፈትሐን ጥዕነአን ከም እተዋሕሰን ብምግላጽ፣ ኣብ ልምዓት ኣሕምልትን ፍረታትን ክነጥፉ እውን ከም እተተባብዑ ኣረዲኡ። ብሰንኪ ራሕቂ ምንጪ ሃልኪ ከም ዝነበሮም ዝሓበሩ ነበርቲ ብወገኖም፣ ኣብዚ እዋን እዚ ግን እፎይታ ከም ዝረኸቡ ገሊጾም። ኣብ ምምሕዳራት ከባቢ ማይ ሓባር፣ ሑጺት፣ ፋኪንዳን ዓዲ ሹማ፣ ጸረትን ደማስን ክስርሓ መደብ ካብ ዝወጸለን ሽዱሽተ ንኣሽቱ ዲጋታት፣ እተን ናይ ጸረትን ዓዲ ሹማን ክዛዘማ ከለዋ፣ ናይ ማይ ሓባር፣ ሑጺትን ፋኪንዳን ድማ ኣብ ደረጃ ምዝዛም በጺሐን ይርከባ። እታ ናይ ደማስ ድማ ኣብ ቀረባ መጻኢ ክትጅመር ምዃና ተፈሊጡ ኣሎ። 60 ኪሎ ሜተር ንዝንውሓቱ መስመር ጽርግያ ከረን ኣፍዓበት ብምውሃድ ኩባንያ ህንጻ ሰገን፣ ሓይልታት ምክልኻልን ህዝብን ብደገፍ ማሽነሪ ይጽገን ኣሎ። እቲ ዕማም ተሸርሺሩን ሃሚሙን ዝነበረ ምዕራይን ምስፋሕን ከምኡውን ምድግዳግን ምስራሕ መእለዪ ወሓይዝን ዘጠቓልል ክኸውን እንከሎ፣ ድሮ ልዕሊ 90 ሚእታዊት ከም እተዛዘመ ክፍለጥ ተኻኢሉ ኣሎ። በቲ ዝሰላሰል ዘሎ ስራሕ ተደፊኑ ዝጸንሐ ቢንቶታት ክጽረግ እንከሎ፣ ንምንቅስቓስ ተሽከርከርቲ ጸገም ክፈጥር ዝጸንሐ ኣእማንን ኩምራ ሓመድን ተኣልዩ፣ መንገዲ ውሕጅ ድማ ተጸሪጉ ኣሎ። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ ኣብ ዝሃቦ ሓበሬታ፣ እቲ መስመር ንኣፍዓበት ጥራሕ ዘይኮነ፣ ንምሉእ እቲ ከባቢ ዓቢ ኣገዳስነት ከም ዘለዎ ብምሕባር፣ ቅድሚ ክራማት ንምዝዛሙ ንዝካየድ ዘሎ ዕቱብ ጻዕሪ ሞጊሱ። ከም መቐጸልታ ናይቲ ኣብ መላእ ሃገር ንጽጉማት ወገናት ዝግበር ዘሎ ገንዘባውን ዓይነታውን ደገፍ፣ ኣብ ንኡስ ዞባ ደቀምሓረ ንስድራ ስዉኣትን ጽጉማትን ሓገዝ ይመቓራሕ ኣሎ። ወኪል ኤሪና ሲራክ ገብረ ሚካኤል ንዘዳለዎ ጸብጻብ ፍርቱና ዓንዶም። ኣብ ምምሕዳር ከባቢ ኣምሁር ንኡስ ዞባ ደቀምሓረ፣ ንስድራ ስዉኣትን ብምኽንያት ለበዳ ኮሮና ቫይረስ ኣብ ገዛ ኮፍ ንዝበላ ጽጉማት ስድራ ቤትን 20,400 ናቕፋ ጥረ ገንዘብ ሓገዝ ተዋሂቡ። ኣብ ምምሕዳር ከባቢ ሰሳሕ ድማ፣ ብምኽንያት 20 ሰነ መዓልቲ ሰማእታት፣ ግራውቲ 58 ስድራ ስዉኣት ብትራክተራት ክሕረስ እንከሎ፣ ገባር ሰናይ ዜጋ ድማ ንጽጉማት ስድራ ቤታት ዝውዕል 4,000 ናቕፋ ወፍዩ። ኣብ ምምሕዳር ከባቢ ማይ ዕዳጋ፣ ገበርቲ ሰናይ ዘዋጽእዎ 120,300 ናቕፋ ኣብ ሓሊቦ ንዝነብራ ስድራ ስዉኣትን ጽጉማትን ክዕደል እንከሎ፣ ፍሉይ ጸገም ንዘለዋ ኣላይት ዘኽታማት ኣዲ ድማ 10,000 ናቕፋ ሓገዝ ተገይሩ። ብዘይካዚ ስሙ ክጥቀስ ዘይደለየ ዜጋ፣ ኣብ ሓውሲ ከተማ ማይ ዕዳጋ ንኣርባዕተ ተኻረይቲ፣ ኣቶ ሳምሶም ተኽለሃይማኖት ድማ ንሓንቲ ስድራ ናይ ክልተ ወርሒ ክፍሊት ክራይ ገዛ ሓዲጎምሎም። ኣብ ምምሕዳር ከባቢ ሃዳሙ እውን 25,200 ናቕፋ ንስድራ ስዉኣት ክከፋፈል እንከሎ፣ ንኣርባዕተ ስድራ ድማ ናይ እኽሊ ሓገዝ ተገይሩ። ኣብ ምምሕዳር ከባቢ ኣውሊዕ ጾሩ ኸኣ፣ ዋጋ 16,000 ናቕፋ እኽሊ፣ ዘይትን ካልእ ሃለኽትን ዘጠቓልል ሓገዝ ንጽጉማት ተኸፋፊሉ። እዚ ከምዚ ኢሉ እንከሎ፣ ኣብ ምምሕዳር ከባቢ ኣምሁር፣ ኣቶ ሃይለ ሚካኤል ኣብርሃ ንሰለስተ ተኻረይቲ፣ ወይዘሮ ሂማን ሃብተ ድማ ንኽልተ ተኻረይቲ ነናይ ክልተ ወርሒ፣ ወይዘሪት ትርሓስ ግርማጼን ንሓሙሽተ ተኻረይቲ ነናይ ሓደ ወርሒ፣ ኣቶ ሳሙኤል ኣብርሃ ንኽልተ ተኻረይቲ ነናይ ሓደ ወርሒ፣ ኣብ ምምሕዳር ከባቢ ማይ ወርቂ ድማ ንስድራ ቤት ነፍስሄር ገረንኪኤል ተመልሶ ንኽልተ ተኻረይቲ ነናይ ሓደ ወርሒ ክራይ ምሒሮሞም። ኣብ ምምሕዳር ከባቢ ማእከል ከተማ፣ ሌተናል ኮሎኔል ጎይትኦም ተኽለ ንሰለስተ ተኻረይቲ ናይ ክልተ ወርሒ፣ ስድራ ቤት ነፍስሄር ገብረሂወት ወልደኪዳን ንኣርባዕተ ተኻረይቲ ናይ ሓደ ወርሒ፣ ስድራ ቤት ነፍስሄር ስምረት ሃብተጽዮን ድማ ንሰለስተ ስድራ ቤታት ነናይ ሓደ ወርሒ ካብ ክፍሊት ክራይ ገዛ ነጻ ገይሮሞም። ብተመሳሳሊ ማዕከን መኸተ ኮቪድ-19 ንምስሳን ኣብ ውሽጢ ሃገርን ወጻእን ዝነብሩ ዜጋታት ወፈያታቶም ይቕጽል ከም ዘሎ ዕለታዊ ጸብጻብ ሚኒስትሪ ጥዕና ኣፍሊጡ። ንዝተወሃሃደ ዜናዊ ጸብጻብ ገረመስቀል ገረዝግሄር ከቕርቦ እዩ። ብመሰረት ሓበሬታ ሚኒስትሪ ጥዕና፣ ማሕበር ምትሕግጋዝ ሚካኤል እድርባ 2000 ናቕፋ፣ ማሕበር ምትሕግጋዝ ማርያም ጽዮን ደራት 2000 ናቕፋ፣ ድኳን ኣልማዝ ደስታ 3000 ናቕፋ፣ ማሕበር ምትሕግጋዝ ቅዱስ ሚካኤልን ኪዳነ ምህረትን ተወለድቲ ዓዲ ሓዲድን እምባ ከርበትን ተቐማጦ ኣስመራ 2000 ናቕፋ፣ መጸበቒ ጸጉሪ ርእሲ ተወልደ ዓንደ 1000 ናቕፋ፣ ቀረብ ማይ ከተማ ደቀምሓረ ድማ 587 ናቕፋ ወፍዮም። ብተመሳሳሊ፣ ኣብ ከተማ ሜልበርን ኣውስትራልያ ዝነብሩ ኤርትራውያን፣ ኣብ ርእሲ እቲ ኣቐዲሞም ዘዋጽእዎ 188,600፣ ተወሳኺ 9500 ዶላር ኣውስትራልያ፣ ኣብታ ከተማ እትርከብ ቤት ትምህርቲ ቋንቋ ኣደ ድማ 500 ዶላር ኣውስትራልያ ንመኸተ ኮቪድ-19 ከበርክቱ እንከለዉ፣ ማሕበረኮም ኤርትራውያን ነበርቲ ብሪዝበን ብምኽንያት 20 ሰነ መዓልቲ ሰማእታት ኤርትራ 4870 ዶላር ኣውስትራልያ ከም ዝለገሱ ካብ ቤት ጽሕፈት ጠቕላሊ ቆንስል ኤርትራ ዝበጽሐና ሓበሬታ ኣነጺሩ። ብዘይካዚ፣ ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር መልበርን፣ ማሕበር ስኒት፣ ከምኡ እውን ኣቶ ስብሃትላብ ስምኦን ምስ በዓልቲ ቤቱ ወይዘሮ ግደይ ሃይለ ሓላፍነት ምእላይ ስድራ ስውኣት ወሲዶም። ብኻልእ ወገን፣ ነበርቲ ብሪዝበን ኣቶ እዝራ ገብራይ ምስ በዓልቲ ቤቱ ኣብ ሰረጅቓ ንኽልተ ስድራ ቤታት ናይ ክልተ ኣዋርሕ፣ ስሙ ክጥቀስ ዘይደለየ ነባሪ መልበርን ኣብ ዓድቀ ንሓደ ተኻራዪ ናይ ክልተ ወርሒ፣ ስማ ክጥቀስ ዘይደለየት ተቐማጢት መልበርን ኣብ ዓድቀ ንሓሙሽተ ተኻረይቲ ናይ ክልተ ወርሒ፣ ስሙ ክጥቀስ ዘይደለየ ነባሪ መልበርን ኣብ ሰምበል እንዳ ቦንድ ንሓደ ተኻራዪ ንኽልተ ወርሒ፣ ስሙ ክጠቅስ ዘይደለየ ተቐማጢ መልበርን ድማ ኣብ ሰምበል እንዳ ቦንድ ንሰለስተ ተኻረይቲ ናይ ክልተ ወርሒ ክፍሊት ክራይ ሓዲጎምሎም። ካብ ሱዳን ዝተላእከ ሓበሬታ ከም ዘነጽሮ ድማ፣ ኣቶ ሳልሕ እድሪስ ኬክያ ምስ ኣሕዋቱ ኣብ ገዘባንዳ ከባቢ ሜዳ ኤርትራ፣ ከምኡ እውን ኣብ ከተማ ባጽዕ ንዝርከቡ 15 ተኻረይቲ ነናይ ክልተ ወርሒ፣ ነባሪት ፖርት ሱዳን ወይዘሮ ዘውዲ በርሀ ድማ ኣብ ከተማ ባረንቱ ንሓደ ተኻራዪ ናይ ሰለስተ ወርሒ ክፍሊት ገዲፎምሎም። ኣብ ከተማ ከረን ብሰንበት 28 ሰነ ኣብ ሰዓታት ድሕሪ ቀትሪ ንልዕሊ ሓደ ሰዓት ዝሃረመ በረድን ንፋስን ዝተሓወሶ ብርቱዕ ዝናብ ኣብ ህይወትን ንብረትን ጉድኣት ኣውሪዱ። ብሰንኪ እቲ 45.7 ሚሊሜተር ዝዓቐኑ ዝናብ ሓደ ቆልዓ ብውሕጅ ተወሲዱ ህይወቱ ክትሓልፍ እንከላ፣ ኣብ ሻምብቆታት ረሳሕ ፈሳስን ዓንድታት ኤሌክትሪክን ዕንወት ከም ዝወረደ ወኪል ኤሪና ሓቢሩ። ኣብ ቀዳማይ መደበር ፖሊስ ከረን ሓላፊ ምክልኻል ገበን ኣቶ ዮሴፍ ፍስሃየ ንኤሪና ኣብ ዝሃቦ ሓበሬታ፣ ኣብ ከባቢ ገዛ ባንዳ ደቂ 12ን 13ን ዓመት ቆልዑ ብውሕጅ ከም እተወስዱ፣ እቲ ሓደ ንስክላ ክድሕን እንከሎ፣ ሬሳ ናይቲ ካልኣይ ግን ካብቲ ከባቢ ልዕሊ 15 ኪሎ ሜተር ርሒቑ ኣብ ከባቢ ስጡር ንኡስ ዞባ ሓመልማሎ ከም እተረኽበ ገሊጹ። ብዕለት 14ን 16ን ሰነ እውን ኣብ ንኡስ ዞባታት ሓልሓልን ኣስማጥን፣ ቅድሚኡ ድማ ኣብ ንኡስ ዞባ ሓጋዝ ብዝሃረመ ህቦብላን በረድን ዝተሓወሶ ዝናብ ኣብ ልዕሊ ትካላት ትምህርትን ሕርሻታትን ጉድኣት ከም ዝወረደ ይዝከር። ክቡራት ተዓዘብትና፣ ክትከታተሉ ዝጸናሕኩም ዜና ውሽጢ ሃገር እዩ ነይሩ። ድሕሪ እዚ ሓጻር መሰጋገሪት ኣህጉራዊ ዜና ሒዘ ክምለሰኩም እየ። ምሳና ጽንሑ። ቻይና ኣብ ልዕሊ ኣሜሪካውያን ገያሾ ናይ ቪዛ እገዳ ክትገብር ምዃና ሓቢራ። ቻይና ነዚ ዝገለጸት፣ ኣሜሪካ ብጉዳይ ርእሰ ምምሕዳር ሆንግ ኮንግ ኣብ ልዕሊኣ እገዳ ከተጽድቕ ከም እትኽእል ድሕሪ ምጥንቃቓ እዩ። ይኹን እምበር፣ እቲ ክልቲኤን ሃገራት ክንወስዶ ኢና ዝብልኦ ዘለዋ ስጉምትታት መዓስ ከም ዝትግበር ዛጊት ኣይተሓበረን ዘሎ። ቻይና ኣብ ሆንግ ኮንግ ግዳማዊ ምትእትታው ንምግታእ ዝዓለመ ሓድሽ ጸጥታዊ ሕጊ ከተተኣታቱ ድሕሪ ምውሳና፣ ካብ ምምሕዳር ፕሬዚደንት ዶናልድ ትራምፕ መጠንቀቕታ ክቐርበላ ምጽንሑ ይፍለጥ። ይኹን እምበር፣ ቻይና ጉዳይ ሆንግ ኮንግ ንኻልኦት ሃገራት ከም ዘይምልከት ክትገልጽ ጸኒሓ ኣላ። እዚ ሓድሽ ምዕባለታት ንዲፕሎማስያዊ ዝምድና ኣሜሪካን ቻይናን ብኣሉታ ክጸልዎ ከም ዝኽእል ናይ ቀረባ ተዓዘብቲ ይእምቱ። ብሪጣንያን ኤውሮጳዊ ሕብረትን ንግዳዊ ስምምዕ ንምኽታም ዘኽእሎም ዝርርብ ሎሚ 29 ሰነ ጀሚሮም። ሰብ መዚ ክልቲኦም ወገናት ኣብዚ ድሕሪ ሰለስተ ኣዋርሕ ናይ ፈለማ ዝኾነ ናይ ገጽ ንገጽ ርክብ ዝበጽሕዎ ስምምዕ እኳ እንተዘየለ፣ ንተወሳኺ ርክባት ባይታ ከጣጥሕ ከም ዝኽእል ግን ይሕበር። ብሪጣንያን ኤውሮጳዊ ሕብረትን ክሳብ መወዳእታ ናይዚ ዓመት እዚ ንግዳዊ ስምምዕ ክፈራረሙ ናይ ግዜ መቓን ወሲኖም ምህላዎም እዩ ዝግለጽ። ንግዳዊ ስምምዕ ንምኽታም ኣቐዲሙ ዝተኻየደ ተመሳሳሊ ርክባት እወታዊ ውጽኢት ከም ዘይተረኽቦ ጸብጻባት ይጠቕሱ። ብሪጣንያ ኣብ መጀመርያ 2020 ካብ ኤውሮጳዊ ሕብረት ጠቕሊላ ከም ዝወጸት ኣይርሳዕን። ኣብ ባንግላዴሽ ሎሚ 29 ሰነ ብዘጋጠመ ሓደጋ ምጥሓል ጃልባ ብውሕዱ 30 ሰባት ከም ዝሞቱ ካብቲ ከባቢ ዝተፈነወ ዜና ኣረዲኡ። እቲ ሓደጋ ኣብ መንጎ ክልተ ጀላቡ ድሕሪ ዘጋጠመ ምግጫው ከም ዝሰዓበ ዝገለጹ ሰብ መዚ ባንግላዴሽ፣ ዛጊት ቁጽሮም ዘይተነጸረ ደሃዮም ጠፊኡ ብምህላው ቁጽሪ ምዉታት ክዛይድ ከም ዝኽእል ኣሚቶም ኣለዉ። እዚ ኣብ ከባቢ ርእሰ ከተማ ዳካ ዝተኸስተ ሓደጋ ኣብታ ሃገር ኣብ ዝሓለፈ ቀረባ ኣዋርሕ ካብ ዘጋጠመ ተመሳሳሊ ተርእዮታት ዝዓበየ ሰብኣዊ ክሳራ ዘውረደ ኮይኑ ኣሎ። ጽዑቕ ምንቅስቓስ ጀላቡ ኣብ ዝካየደላ ባንግላዴሽ ብዘጋጥም ተደጋጋሚ ሓደጋታት ጀላቡ ሰብኣውን ንዋታውን ክሳራታት ከም ዝስዕብ ጸብጻባት ይገልጹ። ምምሕዳር ክፍለ ሃገር ቪክቶርያ ናይ ኣውስትራልያ ኣብ ዝሓለፈ 24 ሰዓታት ኣብ ዝሓለፈ ልዕሊ ክልተ ወርሒ ዝለዓለ መጠን ሓድሽ መልከፍቲ ኮሮና ቫይረስ ከም እተመዝገበ ብምሕባር፣ ተፋኺሱ ዘሎ እገዳታት ዳግማይ ክጸንዕ ከም ዝኽእል ብ29 ሰነ ኣጠንቂቑ። ብመሰረት ጸብጻባት ጥዕና፣ 75 ሓድሽ መልከፍቲ ከም እተመዝገበ፣ እዚ ኸኣ ድሕሪ 11 ሚያዝያ ኣብ ውሽጢ 24 ሰዓታት ዝተመዝገበ ዝለዓለ መጠን ምዃኑ ተፈሊጡ። ምምሕዳር ክፍለ ሃገር ቪክቶርያ ካብ ሎሚ 29 ሰነ ኣትሒዙ መጠነ ሰፊሕ ናይ ምምርማርን ውሸባን ስጉምታት ክወስድ ምዃኑ ብምሕባር፣ ኣድላይ ምስ ዝኸውን ዳግማይ እገዳታት ክጸንዕ ምዃኑ ገሊጹ ኣሎ። ቀዳማይ ሚኒስተር ስኮት ሞሪሰን ግን ነቲ ለበዳ ንምቁጽጻር ዝካየድ ንጥፈታት ክሕይል ብምጽዋዕ፣ ተገይሩ ዘሎ ምፍዃስ እገዳታት ብዘለዎ ክቕጽልን ቁጠባ ንምብርባር ተወሳኺ ስጉምታት ክውሰድን እዩ ዘተባብዕ ዘሎ። ኣውስትራልያ ሓንቲ ካብተን ለበዳ ኮሮና ቫይረስ ንዝፈጠሮ ቁጠባዊ ውድቀት ንምሕዋይ ሓያሎ ካብቲ ጸኒዑ ዝጸንሐ እገዳታት ናይ ምፍዃስ ስጉምቲ ወሲደን ዝርከባ ሃገራት ምዃና ይፍለጥ። ብተመሳሳሊ ኣብ ሓያሎ ክፍለ ሃገራት ኣሜሪካ ኣብ ዝሓለፈ ክልተ መዓልታት ዝለዓለ መጠን ሓድሽ መልከፍቲ ብምምዝጋቡ፣ ክኢላታት ጥዕና ተኸሲቱ ንዘሎ ለበዳ ንምቁጽጻር ዝካየድ ንጥፈታት ክሕይል ይጽውዑ ኣለዉ። ብመሰረት ጸብጻባት ጥዕና ኣብ ኣሜሪካ ንሳልሳይ ተኸታታሊ መዓልቲ ልዕሊ 40,000 ሓድሽ መልከፍቲ ክምዝገብ እንከሎ፣ ጠቕላላ ቁጽሪ በቲ ቫይረስ ዝተለኽፉ ናብ ልዕሊ 2.5 ሚልዮን ዓሪጉ ኣሎ። እንተኾነ ግን ሓያሎ ካብተን ልዑል መጠን ሓድሽ መልከፍቲ ዝምዝገበለን ዘሎ ኣብ ደቡባውን ምዕራባውን ሸነኽ ዝርከባ ክፍላተ ሃገር፣ እቲ ተመዝጊቡ ዘሎ ልዑል መጠን መልከፍቲ ምስ ምፍዃስ እገዳታት ዘተኣሳስር ከም ዘይብሉ እየን ዝሕብራ ዘለዋ። መጠን ሓድሽ መልከፍቲ እናዓረገ ኣብ ዝኸደሉ ዘሎ ቁጠባዊ ምንቁልቋል ብኡ መጠን ከም ዝገድድ ጸብጻባት ቁጠባ ኣሜሪካ የረድኡ። ንሎሚ ሶኒ 29 ሰነ ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ብሩኽ ምሸት።